بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ሕፅር ዝበለት መልእኽቲ ኣላትኒ። ብዛዕባ እዛ ፅሒፈያ ዘለኹ ንእሽተይ ክዛረበኩም ደልየ ኣለኹ። እሱ ከዓ ብዛዕባ ኣስላም ተጋሩ ዝብል እዩ። ሸር በሉለይ እሞ፣ ምኽንያት መዛረቢያ ከዓ ኣለኒ ማለት እዩ። ይረኣየኩም ኣሎ? ድምፂ ፅቡቕ ይስማዕ ኣሎ? ፅቡቕ ኣሎ። أهلا وسهلا فيكم። ከመይ ውዒልኩም ሓዲርኩም? ኩልኹም ኣብ መላእ ዓለም ትርከቡ፣ ኢንሻላ ጠይቢን። ምስቲ ኩሉ ዘሎ ኣሕዋል ጭንቀት ናይ ኩሉ ሰብ። ኣልሙሂም፣ ሓደ ፅሑፍ ሪኤ ብዛዕባኡ ክምለሶ ዝደለኹ፣ እሱ ከዓ ብዛዕባ እዚኦም ክነጥፈአኩም ኢና ዝብሉ ሰባት ዘለዉ፣ ኣስላም ክነጥፈአኩም ኢና ዝብሉ፣ ኣነ እኳ ብዙሕ ኣይጭነቕን እየ ብኣኣቶም፣ ግን ካልኦት ሰባት ብዛዕባኡ ፅሒፎምሲ ብዛዕባ ኣስላም ተጋሩ ኢሎም ዝፀሓፍዎ ንዕኡ ክምልሰሎም ይደሊ። መዓይኑ ኣነ ንኩሉ ሰብ፣ ንኩሉ እስላማይ ተጋሩ ኣይውክልን እየ። ኣነ ናይ ነብሰይ እየ ክውክል ዝኽእል። ሓደ ሰብ ንኩሉ ሰብ ወኪሉ ብዛዕባ ህዝቢ ክዛረብ እንድሕር ኮይኑ፣ እቲ ሰብ እውን ክውክለካ ኣለዎ። ቀዳማይ ነገር ከምዚ ዓይነት ነጥቢ፣ ግን ብሓፈሽኡ ግን ኣነ ክዛረብ ዝደሊ ብዛዕባ እቲ ዝፈልጦ ማለት እዩ። ብዛዕባ እቲ ፈልጦ ኣስላማይ ትግራዋይ ከመይ ተሓሳስብኡ ከም ምዃኑ፣ ለኣኑ ኣነ ሓደ ካብኡ ስለ ዝኾንኩ፣ ካብቲ ሕብረተሰብ እሱ ሓደ ስለ ዝኾንኩ፣ ብዙሓት ኣስላም ተጋሩ ከዓ ወፂኦም ዝዛረቡ የለውን። ወላ ብሃይማኖት ወላ ብፖለቲካ ወላ ገለ ብዙሕ ስለ ደየለዉ፣ እቶም ኣነ ዝፈልጦም ክልተ ሰባት ኣለዉ፣ ምናልባት ኣብ ሜድያ፣ ንሳቶም ከዓ ብፍፁም ተቐባልነት ዘይብሎም ኣብቲ ናይ ሕብረተሰብ ኣስላማይ ትግራዋይ ክሕብረኩም ይደሊ። ምክንያቱ ሓደ ናይ ዳዕሽ ኣተሓሳስባ ዘለዎ እዩ። ብጣዕሚ ኩሉ ሰብ ዘይድግፎ ኣተሓሳስባ እዩ። ብእስልምና ገይሩ፣ ወላ እቲ ኣይዲዮሎጂ ናሃቱ የቕርቦ ደኣ እምበር ብእስልምና እውን ተደጋፍነት የብሉን። ምክንያቱ ብጣዕሚ ናይ ፅልእን ናይ ክፍኣትን ናይ ሕማቕ ኣተሓሳስባ ስለ ዝኾነ ቅቡል የብሉን። ወላ ኣብቲ ሕብረተሰብ ኣስላማይ ትግራዋይ ወላ በቲ ዲን እስልምና ዝብሎ ከዓ። ካልኣይ ኣሎ ከዓ ሓደ ከዓ ምስ ኩሉ ዝገላበጥ ማለት እዩ። ኣነ ዝፈልጦ እኳ ካብ ዝፈልጦ ምስ ዝመፀ እዩ ዝኸውን። ምስ ዝበፀ፣ ምስ ዝነገሰ ንጉስና፣ ምስ ዝበረቐ ፀሓይና ዓይነት ከምኡ ዓይነት ሰብ እዩ። ሎማዓንቲ ገለ ኣሎ ምስኡ ይኸውን፣ ምስ ፅባሕ ካልእ ክመፅእ እዩ ምስቲ ሓደ ይኸውን። ገሊኡ ይመፅእ ሎማዓንቲ ገለ ካልእ መንነት ኣለዎ፣ ድሕሪ ፅባሕ ከዓ ካልእ መንነቱ ይቕይር። ከምኡ ዓይነት ሰብ እዩ። እዚኦም ናይ ኣይደንቲቲ ክራይሲስ ዘለዎም ወይ ከዓ ምስ ጠቕሞም ዝጓዓዙ ሰባት፣ ኣብ ዝጠዓሞም ዝድቅሱ፣ ዘይግድሶም ወላ ሓንቲ ፕሪንሲፕ ዘይብሎም፣ ከምኡ እዩ ኣፀቢቐ ብቐረባ ዝፈልጦም ማለት እዩ። ኣስማት ክገልፅ ኣይደልን እየ፣ ናቶም ጉዳይ ክኣቱ ይደልን እየ፣ ግን ዝፈልጦም ኣክቲቫት ኣብ ሜድያ ማለት እዮም፣ ንሳቶም እዮም ዘለዉ። ንሳቶም ከዓ ብሕማቕ ድሪኦም ሰብ ማለት እዩ። ኣልሙሂም፣ እቶም ሕጂ ብናይ ተጋሩ ኣስላም ኢሎም ኣብቲ ናሃቶም ጠቕምን ረብሓትን ክጥቀምሉ ዝደልዩ ዘለዉ፣ ክኸውን ከም ዘይግብኦ፣ እቲ እስላማይ ትግራዋይ ከዓ ሕጂ ይኮነን ኣስሊሙ ክፈልጥ ዘለዎ። ኩሉ ሰብ 1400 ዓመት ገይሩ እዩ እስልምና ካብ ዝኣቱ ኣብ ትግራይ ማለት እዩ። ክጠፍእ ተዝኸውን ተዝኽእል ነይሩ ሲ፣ ከጥፍእዎ ሓሳብ ተዝህልዎም ነይሩ ከዓ፣ ስጋብ ሎሚ ኣይምፀንሐን ነይሩ ማለት እዩ። ብዙሓትና ኣስላም ተጋሩ ኣነ ብቁፅሪ ፐርሰንት ኣይፈልጦን እየ። ኣነ ናይ ቤተሰበይ፣ ናይ ዘርኢ፣ ናይ እንዳቦታተይ፣ ናይ እንዳዴታተይ ዘሎ ብዙሓት እኳ ንዓይ ይኣኽለኒ እዩ። መዓት ኣስላማይ ከም ዘሎ ኣብ ትግራይ ይፈልጥ እየ ማለት እዩ። ናይ ካልእ ግደፍዎ። ቁፅሪ ብዘይግድስካ ኣብ ኩሉ ዓለም ተፈላለየ ቁፅሪ ፐርሰንት ኣሎ እስላማይ፣ ግን እስልምና ኣሎ፣ ኣስላማይ ኣሎ። ንሕና ከዓ ኣቦታትና ኣቦሓጎታትና ካብ ቀደም ካብ ጥንቲ ዘፅልሑና እስልምና ኢና። ንዓኦም ዱዓ እንዳገበርና ካብኦም ተቢልና ኢና ንቕፅሎ ዘለና እቲ እስልምና። ንዓናስ ሕጂ መፂኡ ሰብ እስልምና ዘእተወልና ሰብ የለን። መፂኡ ንዓና ዳዕዋ ዝገበረልና ሕጂ እስልምና የለን ማለት እዩ። እስላማይ ካብ ኣቦታቱ ተቐቢልዎ ዝፀንሐ ልክዕ ከምቲ ማንም ኣብ ማንም ሕብረተሰብ ኣብ ዓድና ኣብ ምድሪ ሓበሻ መጀመርታ ይሁድና ሃይማኖት ነይሩ፣ ድሕሪኡ ክርስትና ሃይማኖት መፂኡ፣ ድሕሪኡ እስልምና መፂኡ። ልክዕ ከምቲ ካልእ ዓለም ማለት እዩ። ስለዚ እዚ ክነጥፈአኩም ክንድምስሰኩም ኢና ዝበሃል ዝድምስሱን ዘጥፍኡ እንተዝኾኑ ነይሮም፣ እቶም ኣቦታቶም እቶም ኣቦሓጎታቶም ዝምፈተንዎ ከጥፍእዎም ይኽኣሉ ነይሮም። ግን ዘይጠፍእ ነገር ስለ ዝኾነ ኣይጠፍእን እዩ። ሃይማኖት ኣይጠፍእን እዩ፣ ህዝቢ እውን ኣይጠፍእን እዩ። ለኣኑ እዚ ሕክማ ናይ ረብል ዓለሚን እዩ ማለት እዩ። ረብል ዓለሚን ከጥፍኦ ኢሉ እንድሕር ወሲኑ ከዓኒ ማንም ዝኽልክሎ የለን። ሰብ ክጠፍእ ኢኻ ኢልዎ ዘይኮነሲ፣ ያማ ክንደይ ርኢና ከተማታት ኣብ ተፈላለየ ዓድታት ረብል ዓለሚን እታ ሃገር ብምሉእታ ኣህሊቕዋ። ኣብዚ ዘመንና እዚ ክንደይ ፋሒሻ፣ ክንደይ ሕማቕ፣ ክንደይ ስራሕ ዝገብሩ ዝነበሩ እታ ዓዲ ድምስስ ኣቢልዋ ረብል ዓለሚን። ድሕሪ ክገብር ደልዩ እኮ ንረቢ ማንም ዝኽልክሎ የለን። ላኪን ንሕና እቲ ናይ ኩነታት ናይቲ ቦታ ዘሎ ክንጥቀመሉ የብልና። እዚ ምጥ ክነጥፈአኩም ዝብል ከዓኒ፣ ሓንቲ ሕካያ ክነግረኩም፣ እቲ ኣተሓሳስባኻ ከመይ ግደ ከም ዘለዎ ማለት እዩ። ሓደ ሰብኣይ፣ يحكى أن رجلا፣ ሓደ ሰብኣይ ሲ ኣብ ዘመነ ሮማን፣ እዚኦም ሮማን ዝበሃሉ ሲ፣ ሓደ ሰብኣይ ምሳሕ፣ ፈይለሱፍ እዩ፣ እዞም ፈላስፋ ዝበሃሉ፣ ምሳሕ ቀሪቡ ሓደ ሰብኣይ መፂኡ ክበልዕ ምስኡ ማለት እዩ። ሕጂ ፀብሒ ገይሩሉ ወይ ድማ ሹርባ ገይሩሉ እንዳበልዐ እንከሎ ኣብቲ ሸሓኒ ተመን ርእዩ። ተመን ምስ ረኣየ፣ ኣብቲ ሸሓኒ ተመን ምስ ረኣየ ሰንቢዱ፣ ግን ንዕኡ ነቲ ፈይለሱፍ ወይ ድማ ነቲ ፈላጥ ተሰኪፉ ሲ ስቕ ኢሉ በሊዑ ከይዱ ማለት እዩ። ምክንያቱ ንዕኡ ክሕርጆ ይደለየን። በሊዑ ከይዱ ንገዝኡ፣ ገዝኡ ምስ ከደ ብጣዕሚ ከብዱ ሕሚምዎ፣ ቀሪፅዎ፣ ክድቅስ ኣይከኣለን ሙሉእ ለይቲ ማለት እዩ። ድሕሪኡ ንፅባሒቱ ይኸይድ፣ ናብቲ ሰብኣይ ይኸይድ። ይብሎ፣ "ኣነሲ፣ ፈውሲ ተሊካስ ረኸበለይ። ምክንያቱ ኣነ ትማሊ ከምዚ ኢለሲ፣ ኣብቲ ሸሓኒ ተመን፣ ንእሽተይ ተመን ነይሩ። ዓቢ ተመን ኣይኮነን፣ ንእሽተይ ተመን፣ ኣፍዓ ዝበሃል ንእሽተይ ተመን ነይሩ እሞ፣ እንዳረኣኽዎ በሊዐ ንዓኻሲ ተሰኪፈካ ኣይነገርኩኻን" ኢልዎ። ከምኡ ርኢኻ ኢልዎ፣ "እምበኣር ድሓነይ ንዓ በል ኮፍ በል እሞ ኣብታ ቦታ ዝበላዕናያ፣ ልክዕ እታ ሸሓኒ ኣምፂኡ ልክዕ ከምታ ትማሊ ዝበልዑላ ቀሪቡሉ ማለት እዩ። እንደገና እታ ሸሓኒ እንተረኣያ ልክዕ ከምታ ናይ ትማሊ ዝበልዓ ርእይዋ ማለት እዩ። እታ ተመን ኣብታ ሸሓኒ ኣላ። ድሕሪኡ ኢልዎ፣ "እምበኣርከስ ኣብቲ ልዕለኻ ዘሎ እቲ ናይ ስእሊ ናይ ተመን ኣብቲ ልዕሊ ቶክ፣ ኣብቲ ናይ፣ ምሸሎ ሰቕፍ ዝበሃል ኣብኡ፣ ኣብቲ ገዛሲ፣ ኣብቲ እንታይ ዝበሃል፣ ናይ ገዛ ከምዚ መንደቕ ተኾይኑስ እቲ ናይ ላዕሊ ማለት እዩ። ኣብኡ ተሳኢሉ ስእሊ ዘሎ ኣብቲ ሸሓኒ ኣንጸባሪቑ ርእይዎ ማለት እዩ። ስለዚ፣ እዚ እዩ ደኣ እምበረይ ተመን ናይ ብሓቅስ ኣይረኣኻን" ኢልዎ። እቲ ስእሊ ምስ ረኣዮ ማለት እዩ፣ ገሪምዎ እቲ ሰብኣይ። ርእይ ምስ ኣበሎ እቲ ከብዱ ቅርጸት ዝነበረ ጠጠው ኢሉ ማለት እዩ። ድሕሪኡ እንታይ ኢሉ እቲ ሰብኣይ ማለት እዩ? وهنا قال الفيلسوف፣ እንታይ ኢሉ? "الأفعى توجد في عقلك"፣ እታ ተመን ኣብቲ ሓንጎልካ እያ ዘላ ኢልዎ። فالوهم له قوة نفسية። እቲ ዋህም ማለት ንሕና ዘየለ ነገር ኣሎ ኢልና ክንዛረብ እንከለና ኣብቲ ውሽጥና እንድሕር ኣሎ ኮይኑ ከምኡ እዩ ዝመጽእ። ኢሉ እቲ ዋህም ዘየለ ነገር ኣሎ ኢልካ፣ ምክባድን ምዝራብሲ ኣብቲ ሳይኮሎጂ ናህና ኣተሓሳስባ ብጣዕሚ ብሓይሊ ስለ ዝሕዞ፣ ዝረኣይ ነገር እዩ ዝኸውን። ኣብቲ ርእስኻ ተመን ኣሎ፣ ኣብ ቅድሚ ዓይነይ ኣሎ ኢልካ እንድሕር እሚንካዮ፣ ደየለ ተመን ክረኣየካ ይኽእል ማለት እዩ። እዚ ኢኻ ዋህም ዝበሃል። ዋህም ከምዚ ንኣብነት ኣብ ፀሓይ እንዳኸድካ እንዳዘወርካ ከለኻ ወይ እንዳኸድካ ማዕዶ ማይ ዘሎ ይመስለካ፣ ከምዚ ሰራብ ማይ ዘሎ ይመስለካ፣ ኪድ ኢልካ ተረእኻዮ ግን ማይ የለን። ፀሓይ ስለ ዘንፀባረቐ ዳ እምበር ማይ የለን ኣብኡ። ከምኡ ማለት ኢልዎ። ስለዚ፣ እብኒ ሲና ዝበሃል ካ ዓለም እብኒ ሲና ካብቶም ዑለማ ልሙስሊሚን እንታይ ኢሉ? الوهم ኢሉ نصف الاطمئنان። እንታይ ማለት እዩ እዚ ከዓኒ? الوهم نصف، عفوا، الوهم نصف الداء والاطمئنان نصف الدواء። ዋህም ማለት ደየለ ነገር፣ ንኣብነት ደይፍርሕ ነገር ኣሎ እንድሕር ኢልካ፣ ሓደ እቲ ሕማም እንድዩ፣ እቲ ዳእ እንድዩ፣ ሕማም እንድዩ፣ እቲ ምርታሕ ምዃን ከዓኒ ወይ ምርያሕ ከዓኒ፣ ፈውሲ ናሃቱ እዩ ማለት እዩ። ስለዚ ክትተኣማመን ኣለካ። ብመን ኢና ክንተኣማመን ዘለና? ብረቢ ክንተኣማመን ኣለና። ብኢማንና ክንተኣማመን ኣለና። لأن رب العالمين ኩሉ قل لن يصيبنا إلا ما كتب الله لنا። ረቢ ዝኸተበልና እኮ ኣይተርፈናን እዩ። ይሕመቕ ይፅበቕ ማለት እዩ። ስለዚ نصف الدواء ኢልዎ፣ والصبر أول خطوات الشفاء። ትዕግስቲ ከዓኒ ንኩሉ ነገር ከዓ ትዕግስቲ ስለ ዘድልየና፣ ሰብሪ ስለ ዘድልየና፣ ንኩሉ እሱ ከዓኒ ሓደ ካብቲ፣ እቲ ትዕግስቲ ምግባር ከዓ ናይ ጥዕና ምልክት እዩ። ናይ ጥዕና ምልክት እዩ። ስለዚ በዚ ኩሉ ሕጂ ሽግራት ዝሓልፈና ዘሎ ዝመፀና ዘሎ ማለት እዩ። እንታይ እዩ ዘድልየና ኣብዚ እዋን እዚ? ኩሉ ግዜ ሰብሪ ክንገብር ኣለና፣ ድሓር ከዓ ክንብል ኣለና፣ قل لن يصيبنا إلا ما كتب الله لنا። ረብል ዓለሚን ዝኸተበልና ዳ እዩ ዝኸውን እምበር፣ ማንም ረብል ዓለሚን ዘይከተበልና፣ ዘይተባሃለ፣ ዘይፈቐደልና ንክኸውን ሲ ኣይከውንን እዩ። ፍጹም ኣይከውንን እዩ። ሕጂ ኸዓ እዞም ከምዚኦም ወፂኦም ዝዛረቡ፣ ዝፃረፉ፣ ኣብነት ሕጂ ሲ ብረሱል ሰለላሁ ዐለይሂ ወሰለም ዝፃረፉ፣ ክነጥፈአኩም ዝብሉ ውልቀ ሰባታት፣ ንሕና ሕጂ ኣነ ወገነይ ሲ ከምኦም ሰሚዐ ሲ ንኩሉ ክርስትያን ኣብ ሃገርና ዘሎ ሲ ኩሉ ሰብ ሲ ከምኡ ተሓሳስቡ ኢለ ክሓስብ እንድሕር ኮይነ፣ ንሕና ፅሉላት ኢና ማለት እዩ። ንምንታይ? ኣባና እውን ክንደይ ሰባት ኣለዉ፣ ሕማቕ ኣስላም፣ ሕማቕ ኣተሓሳስባ ዘለዎም፣ ሕማቕ ዝምነዩ ንሰብ፣ ብዙሕ ነገር ክገብሩ ዝደልዩ ንደቂ ሰባት፣ ክርስትያን ስለ ዝኾኑ ወይ ካልእ ኣተሓሳስባ ስለ ዘለዎም ወይ ካልእ ኣይዲዮሎጂ ስለ ዘለዎም ክፃረፉ ዝውዕሉ፣ እዚኣቶም ከማነይ ንኩሉ ሰብ ኣይውክልዎን እዮም። እዚኦም ናይ ባዕሎም ንሶም ሸያጢን፣ ሸያጢን ልኢንስ ኢሉ ረብል ዓለሚን። ሸያጢን ልኢንስ ዝበሃሉ፣ ንሕና፣ ሰባት ኮይኖም ግን፣ ደቂ ሰባት ኮይኖም ግን ናይ ሸይጣን ኣተሓሳስባን ናይ ሸይጣን ኣመላኽታን ዘለዎም ሰባት ስለ ዘለዉ፣ ንሕና ብኣቶም ንኩሉ ሰብ ክንውክሎ፣ ንኩሉ ሰብ ክንድምስሶ ወይ ድማ ንኩሉ ሰብ እሳቶም ይብሉና ኣለዉ ኢልና ሲ ንዕኦም ተሲእናስ ኣንጻሮም ክንሰርሕ ኣይንኽእልን ኢና። ጌጋ እዩ። ምክንያቱ እቲ ሰብ ዝብሎ ንዑ እዩ ዝውክሎ። እቶም ኣካል ዝውክሉ ድማ እንድሕር ንኣብነት ፓርቲ ድዮም ገለ ድዮም፣ እስኻ ከዓ ተወዲብካ ፓርቲ ጌርካ፣ ሓድነት ጌርካ፣ ስነ ስርዓት ጌርካ፣ ካ ዓላማኻ ከዓ ወፂኻ ከዓ ተዛረብ። ኣነ ከምዚ ዓላማ ኣለኒ። ነቶም ከጥፍኡኻ ዝደልዩ ሰባት ዝብሉ ዘለዉ ተደራጂኻ፣ ዓላማ ጌርካ፣ ሃደፍ ጌርካ፣ እንታይ ከም ትገብር ፈሊጥካ፣ ኽጥዋ ኽጥዋ እንዳኸድካ፣ እሳቶም ተደራጅዮም ንዓላምኦም ዝሰርሑ ስለ ዘለዉ፣ ንምንታይ ንስኻትኩም ንዓላማኹም ትሰርሑ ኣለኹም ኢልና ምስኦም ክንበኣስ ኣይንኽእልን። ኩሉ ሰብ ሕር፣ ኩሉ ሰብ ነፃ እዩ። ንድላዩ ክሰርሕ፣ ንዝኣመነሉ ክሰርሕ፣ ንዝደልዮ ክሰርሕ መን እዩ ክኸልክሎ እሞኒ? መን እዩ ክኸልክሎ? ማንም ሰብ ኣይክልክሎን እዩ። ኩሉ ሰብ መሰል ኣለዎ፣ መብቲ ኣለዎ፣ ነቲ ዝኣመነሉ ነገር ክጓዓዝ ማለት እዩ። ከምቲ ንሕና ንዓና መሰል ንደሊ ዘለና፣ ንኻልእ ሰብ ከዓ መሰል ከም ዘለዎ ክንኣምን ኣለና። መሰል ናይ ካልእ እንድሕር ዘይንኣምን ኮይንና፣ ንሕና ንዓና መሰል ሃቡና ኢልና ክንሓትት ኣይግብኣናን እዩ። ስለዚ፣ ኣንቱም፣ ኣብ ጭንቀት ዲኹም ትርከቡ ኣይፈልጥን። ንስኻትኩም ምናልባት፣ ናይ ጥዕና ጸገም ክህልወኩም ይኽእል፣ ናይ ኣተሓሳስባ ጸገም ክህልወኩም ይኽእል። ሰብ ነብሱ ክርኢ ኣለዎ እንታይ ዓይነት ኣተሓሳስባ ከም ዘሎ። እንተደይኮነ ግን ነዚ ኩሉ ሰብ ክትልክምዎ ኣይትኽእሉን ኢኹም። ስለዚ ብሕልፊ ብናይ ኣስላማይ፣ ትግራዋይ ኣስላማይ መሸቀጢ ትገብርዎ ናይ ተፈላለየ ኬዝ፣ ሓንቲ ኬዝ እያ ዘላትኩም። ንሳ ከዓ እዛ ናይ መስጊድ ኣክሱም ብኣኣ እንዳገበርኩም መሸቀጢ ኣይትግበርዋ። እሱ ናይቶም ሰብ ጉዳይ፣ ናይቶም ሰብ ዓዲ ባዕላቶም ኣለዎ፣ ባዕላቶም ክፈትሖ እዮም። ልክዕ ከምቲ ንስኻትኩም ኣብቲ ናትኩም ጉዳይ ማንም ክኣትወልኩም ዘይደሊ፣ ንስኻትኩም ከዓ እንዳ ማንም ጉዳይ ኣቲኹም ከይድኩም ክትኣትዉ ኣይፍቀደኩም እዩ። እዚኦም ክበጽሖም፣ እቶም ከምኡ ዝብሉ ዘለዉ ሰባት ክበጽሓሎም ይደሊ ኣለኹ። እቲ ካልእ ሰብ እውን ንእግሪ መንገዱ እንታይ ከም ዝበሃል ዘሎ ክፈልጥ ይኽእል እዩ። ለኣኑ፣ ተጋሩ ኣስላምሲ ውሕዳት ኣይኮኑን፣ ኣብ ሙሉእ ዓለም ኣለዉ። ክዛረቡ ተዝደልዩ፣ ክጻረፉ ተዝደልዩ፣ ወፂኦምሲ ድላዮም ክዛረቡ ይኽእሉ ነይሮም እዮም። ንመብቶም ክሓቱ ከዓ ማንም ዝኽልክሎም ሰብ የለን። በቲ እሳቶም ዝርእይዎ፣ እሳቶም በዚ መልክዕ እዚ ተደራጂና መብትና ክንሓትት ኢና ዝበሉ፣ ኣኪድ ከዓ እሳቶም ከዓ ኣለዉ እዮም። እሳቶም ከዓ እንድሕር ንሕና ሳፖርት ክንገብሮም ክኢልና፣ ብተፈላለየ ሳፖርት ንገብሮም። ኣብ ዓላማ፣ ኣብ ኣይዲዮሎጂ እንድሕር ዘይንሰማማዕ ምስኣቶም ኮይና ከዓኒ ጸግዕና ሒዝና ንሃቶም ዓላማ ዝገብርዎ ዘለዉ ከዓኒ ዕንቅፋት ኣይንኾኖም ኢና። ምክንያቱ ኩሉ ነንዓላሙ እዩ ዝሰርሕ። ኣማ ኢኑ፣ ኣነ ኣስላማይ ትግራዋይ እየ፣ ከምዚ እዩ፣ ከምዚ እዩ፣ ከምዚ እዩ እንዳበሉ እዚኦም ክልተ ሰባት፣ ወኪሎም ነዚ ኩሉ ኣስላማይ ትግራዋይ ዝዛረቡ ዘለዉ ግን፣ ከም ደይውክሉና፣ ንብዙሓት ሰባት ከም ደይውክሉ ከፍልጥ ይደሊ። በቲ ኣነ ዝፈልጦ ከዓ፣ በቲ ኣነ ዝፈልጦ ካብ ኣቦ ሓጎታትና ጀሚሮም ንሕና፣ ነቦይ፣ ኣቦኡ፣ ሸኽና ይፅዋዕ ነይሩ። ዕልሚ ዘለዎም፣ ዑለማእ ዝኾኑ፣ ፍልጠት ዘለዎም፣ ዲን ዘለዎም ሰባት፣ ቅድሚ ሕጂ እውን ሓኪየልኩም ነይረ። ኩሉ ግዜ ኣደይ ኣቦይ ዓሊሞምን እያ ትብል ነይራ። ዕልሚ ነይርዋ፣ ብዙሕ ብዛዕባ እስልምና ትፈልጥ ነይራ። ስለዚ እቶም ዕልሚ ዘለዎም ሰባት ከማነይ ወላ እኳ ከምቲ ካልእ ሃገር ብዙሓት ተዘይኮኑ ነይሮም እዮም። ካብ ተፈላለየ ዓዲ መፂኦም እውን ዝዕልሙ ነይሮም እዮም። ሕጂ እውን ኣለዉ እዮም። ህዝቢ ናይ ባዕሉ ዝኸኣለ፣ እንታይ እዩ ዝበሃል፣ ኣተሓሳስባን ኣነባብራን ስለ ዘለዎ፣ እሱ ከምታ ንዕኡ ትምእምኡ ዓላማ ገይሩ፣ መንገዲ ገይሩ ክኸይድ፣ መብቱ እዩ፣ መሰሉ እዩ። ስለዚ፣ ሓደ ካብቶም፣ ደው ኢሉ ተዘራረበኒ ማለት እዩ። ንስኻትኩም፣ ጀበርቲ ትግራይ ከምዚ ተትገብሩ ነይርኩም ንዓና ብከምዚ መሓገዝኩምና። ኣወለን ንሕና ጀበርቲ ትግራይ የብልናን እዩ፣ ጀበርቲ ኣይንበሃልን ኢና። ንሕና ንበሃል ኣስላም ተጋሩ፣ ክርስትያን ተጋሩ። እስከባ ኣስላም ተጋሩ ወይ ድማ ክርስትያን ተጋሩ ኢና ንበሃል እምበረይ፣ ጀበርቲ ተጋሩ ዝበሃል ንሕና ወለድና ኣየሕለፉልናን። ኣነ ከም ኣነ ዝፈልጦ ማለት እዩ፣ ከም ናተይ ፍልጠት ዘለኒ በቲ ኣነ ብቤተሰብ ዝፈልጦ ማለት እዩ። ብካልእ ክህሉ ይኽእል እዩ፣ ካልኦት ከዓ ካልእ እንተኢሎም ኣይፈልጥን። ኣማ ኣነ ዝፈልጦ ግን ንሕና ከም ኣስላም ኢና ንፍለጥ። ጋብ ሕጂ ከም ኣስላም ተጋሩ፣ ክርስትያን ተጋሩ እዩ ዝፍለጥ። ምስኦም ዘለና ሽግር እንተልዩና ከዓኒ ኣብቲ ሃገር ባዕሉ እቲ ህዝቢ ተረዳዲኡ ዘተ ገይሩ ንክኣሊ ኣነ ዓቢ ተስፋ ኣለኒ። ምክንያቱ ብዙሕ ሰብ መብቲ ናይቲ እስላማይ ዘይኽበረሉ ምክንያት የብሉን ኢሉ ብዙሕ ሰብ ዝዛረብ ስለ ዘሎ፣ ንሕና ኣብታ ኩሉ ዋሕድ ኣብ ነናቱ የብል። ስለዚ ንዓይ ከምኡ ክብለኒ እንከሎ ማለት እዩ፣ ንስኻትኩም ንዓናሲ ተትተሓባበሩና ነርኩም፣ ንስኻትኩም ስለ ዝሰነፍኩም፣ ንስኻትኩም ስለ ተቐበልኩሞ። ኣብ ዓረፍቲ ወፅኤ ስለ ዝዛረብ ዘለኹ። ስለዚ እንታይ እዩ፣ ንስኻትኩም ሰነፋት ስለ ዝኾንኩም ኢሉኒ ማለት እዩ። ንስኻትኩም ኩሉ ስለ ትቕበልዎ እምበር ንዓና ብዙሕ ሓገዝ ምኾንኩምና። እንታይ ዶ ኢሉ ብዙሕ ተዛረበኒ ሰብ ኣሎ ማለት እዩ። ንዕኡን ንኻልኦትን ከምኡ ዝኣምሰሉን ኣይትጨነቑ፣ ብኣና ኣይትጨነቑ፣ ኣይትሸገሩ። ምክንያቱ ንሕና እቲ እስልምና ካብ ጥንቲ ኣቦ ሓጎታትና ስለ ዘቐበሉና ንዕኦም ተቐቢልና ኢና ንኸይድ ዘለና። ክቕፅል እዩ። ስጋብ ረቢ ኣለኹም ዝበለና ክንቅፅል ኢና። ረቢ ልዓለሚን ከዓ ፈተና ተምፂኡልና ድማ እቲ ፈተና ክኢልናዮ ክንሓልፍ ኢና ከም ሰብና ማለት እዩ። ኣብ ኩሉ ዓለም ከምኡ ስለ ዝኾነ እቲ እስላማይ ከዓ ዝመፆ ሽግራት ተቐቢሉ ተፀሚሙ ሙእሚን ኮይኑ እንድሕር ነቢሩ ከይዱ ካብዚ ዱንያ እሱ እቲ ዓቢ ዓወት እዩ። ናይ ሃገር ናይ ስልጣን ናይ እንታይ ሽሙ፣ ሙእሚን እኮ ከምኡ ዓይነት እንታይ ሽሙ የብሉን ማለት ሲ፣ ንስልጣን ህርፋን ክህልዎ ኣይግባእን እዩ። እቲ ስልጣን ባዕሉ ተመፂዎ እዩ እምበር ንሱ ንስልጣን ክኸውን ክጓየ በቲ ሓቂ መንገዲ በቲ እስልምና ዝብሎ እምበር ብሕማቕ መንገዲ ክኸይድ ኣይፍቀደሉን እዩ። ስለዚ ቀንዲ እቲ ዲን ከም ዝበሎ እዩ። እቲ ዋህም ከምዚ ቅሳ ዝነገርኩኹም እቲ ከጥፍኡና እዮም ዝብል ኣብ ውሽጥና ተዓብሊሉ ተኮይኑ ንሕና ናይ ባዕልና ሽግር ማለት እዩ። ንሕና ኣተሓሳስባና ክንቀይር ኣለና። ኣየጥፍኡናን እዮም እንተልና ከዓ ኣየጥፍኡናን እዮም። ኣነ ከዓ ከምኡ እየ ዝኣምን። ማንም እስልምና ወላ እስላማይ ከጠፍእ ኣይክእልን እዩ። ማንም ከጥፍኦ ኣይክእልን እዩ እስልምና። ወላ እስላማይ እውን ክቐትልዎ ይኽእሉ፣ ክሓርድዎ ይኽእሉ፣ ግን ክድምስስዎ ዘለኣለም የለን። ለኣኑ ንሕና ብዲንና ተነጊርና ኢና ንፈልጥ ተንኸውን። ረሱል ሰለላሁ ዐለይሂ ወሰለም ኣላህ ስብሓነ ወተዓላ ኢልዎ፣ ኡማ ናተይሲ ንኸይትጠፍእ ግበራ ኢልዎ። ኡመትካ ኣይትጠፍእን እያ ኢልዎ። ኡመት መሓመድ ኣይትጠፍእን እያ። እሞ መሊስካ ከዓ ንእሲ ሓደ ኢድ ክገብሩ ክኾኑ ግበሮም ኢልዎ። ንረቢ ለሚንዎ። ኖ፣ ኖ፣ እሱ ኣይህበካን ኢልዎ። እሱ ኣይፈቅድን ኢልዎ። ስለዚ ነንሕድሕዶም ክባልዑ እዮም። ክባልዑ እዮም። ኣስላማይ ነንሕድሕዱ ኣይሰማማዕን እዩ። ሕጂ ከዓ ኣንቱም ኣስላም ከምኡ ኢልኩም ንዓይ ትዛረቡኒ ዘለኹም፣ ንስኻትኩም ነንሕድሕድኩም ተሰማምዑ፣ ሓደ ኢድ ኩኑ፣ ዓላማ ይሃልኹም፣ ውፁ። ጅሃድ ክትገብሩ ተሊኹም ከዓኒ ሰብኡት ኮንኩም ዕጥቂ ዓጢቅኩም ውፁ ተጃሃዱ። ሙሽ ኣብ ትሕቲ ድሕሪ ኮምፒውተር ኮንኩም ንስኻትኩም ንሰብ ኣብ ሓዊ ትእትውዎ፣ ኪዱ ውፁ ንስኻትኩም ንቐደም። ዕጥቂ ጅሃድ ክገብር ዝደሊ ብመልሓሲ ይኮነን ጅሃድ። ናይ ብሓቂ እምበኣር ሰብኡት ተኾንኩም ውፁ። ዕጥቅኹም ወፂኹም ኣርእዩና። ድሕሪኡ ኩሉ ሰብ ክኽተለኩም እዩ። ጅሃድ ናይ ብሓቂ እንድሕር ኮንኩም ንመሰልኩምን ንመብትኹምን ትቃለሱ ሰባት ተኾንኩም ማንም ሰብ ክሕግዘኩም እዩ። ማንም ሰብ ንመብቱ ዝተቃለሰ ሰብ እኮ ኩሉ ሰብ እዩ ዝድግፎ። ንሕና ግን ዘይገበሩልና፣ ዘይሃቡና፣ ዘይፈጠሩልና እንዳበልና ክንዛረብ ዘለኣለም ክንነብር፣ ኣነ ከምኡ ዓይነት ለማኒ ምልማን ኣይፈቱን እየ። ስጋብ ባዕልኻ ተምፅኦ ትፅበ ወይ ክተምፅኦ ትኽእልካ ተምፅእ ወይ ከዓ በቲ ዘለካ ዓቕሚ ትሰርሕ። በቲ ዘለካ ዓቕሚ እምበር እንታይ መሲሉ ካልእ ሰብ ሓቂ ይበካ? እንታይ መሲሉ ሓቂ ይበካ? ሓቅኻ ባዕልኻ ኢኻ ትወስድ። ኣነ ሓቀይ ናይ መብተይ፣ ናይ ጓል ኣንስተይቲ መብተይ ካብ ኣስላም ባዕለይ እየ ዝወስዶ። ንምንታይ? እቲ ዲነይ ስለ ዝሃበኒ፣ እስልምና ስለ ዝሃበኒ፣ እቲ እስላማይ ተወሲድዎ ከማነይ ኣነ ባዕለይ ተቃሊሰ የምፅኦ። እዚ ኩሉ ዓመታት ቃልሰይ ናይ ጓል ኣንስተይቲ ሑራ ንክኸውን፣ ነፃ ንክኸውን፣ ስቲል ስጋብ ሕጂ ክንደይ ኣስላም ኣለኹም ጓል ኣንስተይቲ ትንዕቁ፣ ግን እስልምና ይንዕቕን እዩ። ስለዚ ተቃሊስካ ኢኻ ተምፅኦ፣ ተጃሂድካ ኢኻ ተምፅኦ እምበር ባዕሉ ማንም ሰብ እንካ ዝብለካ ሰብ የለን። እቲ ኮንፊደንስ ተቓሊስካ ኢኻ ተምፅኦ እምበር ባዕሉ ንዓንካ ውሰዶ ዝብለካ ሰብ የለን። ስለዚ ከምኡ ስለ ዝኾነ እዚ ብሕፅር ዝበለ እየ ክነግረኩም ደልየ ብዛዕባ ኣስላም ተጋሩ። ኣስፊሐ ከዓኒ ብዛዕባ እዞም 10 ግዜ መዓልቲ መዓልቲ ተጋሩ ከምዚ፣ ተጋሩ ከምዚ፣ ተጋሩ ከምዚ እንዳበሎም ዝዛረቡ ዝህተፍትፉ ዝውዕሉ ዘለዉ ተጋሩ እንታይ ከም ምዃኑ፣ ኣስላም ተጋሩ ይኹኑ ዋላ ካልኦት ምዃኑ የርእኹም ኣለዉ። ንሕና ከዓ ብወገንና ከዓ ማንም ሰብ ክፀርፈና ብዝበሃልን ዘይበሃልን ገይሩ ደስ ኣይብለና። ኣስላም ኣሕዋትና እንተኾንኩም ይሕመና እዩ። ክርስትያን እንድሕር ኮንኩም ከዓ በርዱ ይሕመና እዩ። ለኣኑ ኣኽብሩ፣ ሰብ ኣኽብሩ፣ ተኸባበሩ። ኣኽቢርኩም ሰብ ኢኹም ክትከዱ ዘለኩም እምበር ንኩሉ ሰብ ኣጠቓሊልኩም ለይትን ቀትርን ኣይደኽመኩምን ድዩ ኸኒ? ኣይስልችወኩምን? እዚ ኩሉ ከምዚ ኢልኩም ክትዛረቡ ነውሪ እኳ እዩ። ንሕናስ ነውሪ ኢሎም እዮም ኣዕብዮምና ወለድና። ነውሪ ዝበሃል ኣሎ። ሰብ ክሓስብ ኣለዎ። ዔብ ዝበሃል ኣሎ። ሰብ እንታይ ስምዖ ዝበሃል ኣሎ። ምክብባር ዝበሃል ኣሎ። ንሕና እኮ ተዋሊድና ተኣታቲና፣ እዛ ኩላ ሰብ ተዋሊዳ ተዋሊዳ እያ። ደቂ ደቂ ኣለዋ፣ ኣዝማዳ ኣለዋ፣ ገለ ኣለዋ። ንመን ኢልካ ንመን ክትፀርፍ ኢኻ እሞኒ? ንመን ኢልካ ንመን ክትፀርፍ? ደይበሃል። ኣብ ስኻትኩም ክትውስንዎ ዘይትኽእሉ ሲ ክተህትፉ ትውዕሉ ዝተኣተወኩም ዱዓ ደይ ንገብር። ካብ ምፅራፍ፣ ካብ ሕማቕ ምፅራፍ። ሕጂ እዚ ኩሉ ሰብ ተሰዲዱ ሲ ኩላ ሰብ ኣብ ምንታይ ትሰርሕን ኣብ ምንታይ ትውዕልን ኣብ ምንታይ ከም ዘላስ ትፈልጡ ኢኹም። ስለዚ ሲ ከምቲ ግቡኡ ኩላትና ብምክብባር ደኣ ክኸውን ይግባእ እምበር፣ ብከምዚ ዓይነት ውርደት እንዳተወራረድካ ምውዓል፣ ብኩሉ ሸነኻት ማለት እዩ። ኣነ ብኩሉ ሸነኽ ኣይድግፎን እየ። ብተጋሩ ከምኡ ኢሎም ዝፃረፉ ተልዮም ኣይድግፎምን እየ። ወባእኻትኩም እንድሕር ኣለኹም ከዓ ከምኡ ኢልኩም ትፃረፉ ከዓ ኣይድግፎን እየ። ግን ኩሉ በቦትኡ ንግበሮ። ሕጂ እውን ፖለቲካ ተዛረብ ክበሉ ገለ በሉ። ኣነ ብዛዕባ ሕጂ ተዛረብክዎ ብዛዕባ ኣስላማይ ትግራዋይ ናሃቱ ኬዝ ሸማዓ ትገብርዎ ዘለኹም ወይ ድማ መጠቐሚ ትገብርዎ ዘለኹም። ካልእ ትረፍስ እንድሕር ንስኹም ነዚኦም ክርስትያን ትፃረፉ ዘለዉ ትድግፍዎም ተኾንኩምስ ኢሉ ካብቲ ፅሑፍ፣ ንሕና ንዓኻትኩም ሲ ካብኣቶም ፈሊና ኣይንሪኦኩምን ኢና። ካብቶም ዝፃረፉ ዘለዉ ውልቀ ሰባት ክርስትያን ሲ ክነጥፍኦም ኢና ኣስላም ዝብሉ ዘለዉ ሲ ካብኣቶም ሲ ፈሊና ኣይንሪኦኩምን ኢሉ ፅሒፉ ኣውሪዱ ማለት እዩ። መን ኢኻ ስኻ ንዓና ከምኦም ትርእየና ዋላ ኣይትርእየናን? መን እዩ ናሃትካ ርእይቶ ሓቲቱካ? ስኻ ዲኻ ትፈርደና? ንሕና ኣስላም ምዃንና ዘይምዃንና ረቢ እዩ ንዓና ዝፈርደና። ምስኣቶም እንድሕር ንዕኦም ስቕ ኢልኩም ትሰምዕዎም ኮንኩም ወይ ትድግፍዎም ተኾንኩስ መን እዩ እሞ ኣስላማይ ንዓይ ከጥፈአኪ ኢሉንሲ እንታይ ኢለ እየ ዝድግፎ እሞ? ከመይ ጌርካ ኢኻ ትድግፎ? ድግፎ ኣይኮንካን። ግን እቲ ዘሎ ኩነታት ኩሉ ጎጎኑ ባዕሉ ኣህሊ መካ ኣድራ ብሽዓቢሃ ይብሉ። መካ ደቂ መካ እዮም ዝፈልጥዋ። ኣሜሪካ ደቂ ኣሜሪካ እዮም ዝፈልጥዋ። ኩሉ ነናቱ። ስዊድን ከዓ ደቂ ስዊድን ዘለና ከዓ ንሕና ጎንና ከዓ ባዕልና ንፈልጦ። ብዛዕባ ኣስላም ስዊድን መፂኡ ንዓይ ማንም ክዛረበኒ ኣይክእልን። ኣነ ባዕለይ ይፈልጦ ማለት እዩ። ስለዚ ንሕና ብከምዚ ኢና ክንከይድ ዘለና እምበረይ፣ በዚ ሕጂ ዝበሃልን ዝግበርን ዘሎ ትኽክል መንገዲ ኣይኮነን። ክንጥንቀቕ እዩ ዝግበኣና። ለኣኑ ንሕና ብዙሕ ሸሪሓ፣ ብዙሓት ሰባት ሸሪሓ ኢና ንትንክፍ ዘለና። ንእሽተይ ንሓደ ንኽልተ ይኮና ንለኻኸም ዘለና፣ ንብዙሕ ሰብ ኢና ንለኻኸም ዘለና። እዚ ኩሉ ሰብ ከዓ ኣብ ዝተፈላለየ ቦታ ብጉርብትና ብሓደ እዩ፣ ብምሕዝነት ብሓደ እዩ፣ ብመውስቦ ብሓደ እዩ። ሕጂ ነቲ ኩሉ ሰብሲ ስሚ ኣይትዝርኡሉ፣ ስሚ ኣይትዝርኡሉ። ርግፀኛ እየ ኩሉ ሰብ ሓንጎል ኣለዎ፣ ባዕሉ ክፈርድ ይኽእል እዩ፣ ለባም እዩ፣ ዓሻ ኣይኮነን። ግን ሓደ ሓደ ግዜ እቲ ሓሶት ክደጋገም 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 ከሎ ሓቂ እዩ ዝመስል። ግን ንስኻትኩም ሓቀኛታት ኣይኮንኩም። ናይ ማንም ወላ ፖለቲሻን ኢልኩም ትዛረቡ ሕማቕ ዘረባ፣ ወላ ሃይማኖተኛታት ኮንኩም ሕማቕ ትዛረቡ ዘረባ፣ ፍጹም ፍጹም ሓቀኛታት ኣይኮንኩምን። ኣነ ብወገነይ ከዓ ሓቂ ዘይኮነ ክሰምዕ እንከለኹ ከዓኒ ሱቕ ኣይብልን እየ። እዚ ከዓ መልሰይ ነዚ ፅሑፍ ዘውረደ ሰብ ከዓኒ ብኸምኡ ኢሉ ካብኦም ፈሊና ኣይንሪኦኩምን ዝበልካ ሓድሽ ነገር ኣይኮነን። ካብ ቀደም ኣትሒዝኩም ንስኻትኩም ወላ ነቲ ካልእ ኣስላማይ ከማነይ ንእሽተይ ካፍር ኢኹም ትብልዎ ነርኩም። ኣይገርመንን እዩ። ካብ ቀደም፣ ካብ ታሪኽኩም፣ ካብ ጥንትኹም ከምኡ ኢኹም ትብሉ። ኩሉ ግዜ ነቲ እስላማይ ንዓኹም ዘይመስል ንእሽተይ ካፍር ትብልዎ ስለ ዝነበርኩም፣ ሕጂ ከምኡ ምባልኩም ከዓ ኣይገርመንን እዩ። ግን ኣባና መፂኹም ንዓና ምስቲ ካልእ ዘሎ፣ ምስቲ ናይ ህዝቢ ትግራይ ዘሎ ኣስላማይን ክርስትያንን ኣብ መንጎ ኣቲኹም ባእሲ ክትፈጥሩሉ ወይ ሽግር ክትፈጥሩሉ ኣነ ኣይድግፎን እየ። ንስኻትኩም ናይ ባዕልኩም ሽግር ኣለኩም፣ ናይ ባዕልኩም ሽግር ፍትሑ። እቶም ናህና ዘዕገርግሩ ዘለዉ ክልተ ሰባት እዮም። ንሳቶም ከዓ ናይ ባዕሎም ናይ ውልቀ ሽግሮም እዮም እምበር ምስ ኩሉ ሰብ ነይሮም እዮም። ምስቲ ተኾነ ምስቲ ይኾኑ፣ ምስቲ ተኾነ ምስቲ ይኾኑ። ኣነ ካብ ዝፈልጦም ሲ ኣይቀለለንን። ዕድመይ ምሉእ ይፈልጦም እየ። ኩሉ ግዜ ተጋላበጥቲ ተዘይኮይኖም ኣብ ሓደ መርገፅ ረጊፆም ኣይፈልጡን እዮም። እዚኦም ከዓኒ ከምዞም ካልኦት ትርእይዎም ዘለኹም እዮም። ግልብጥ፣ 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 ሎሚ ከምዚ፣ ጽባሕ ከምዚ። ኣይገርምን እዩ። ግን ንኻልእ ሰብ ግን ዒልሚ ኣለዎም፣ ፍልጠት ኣለዎም፣ እዚኣቶም ተወኪሎም ኣይኮኑን፣ ከምኡ ኣይኮኑን። ላ ዒልሚ ሸርዒ የብሎምን፣ ብዛዕባ እስልምና ዝፈልጥዎ ነገር ብዙሕ የብሎምን፣ ወላ ናይ ኣዱንያ እውን ምሁራት ኣይኮኑን። ስለዚ እዚ ከምዚ ትርእይዎ ዘለኹም ሶሻል ሜድያ ኣይ ዋሕድ ወፂኡ ስለ ዘብል ካባይ ጀሚሩ ማለት እዩ። ኣነ ዓይ እውን እኮ ከምኡ ክትርእዩኒ ኣለኩም። ከምዚ ማንም ሰብ ኣነ ቁም ነገር ተምፅኤልኩም እምበር ቁም ነገር ተዘየምፅኤልኩም ጓሓፍዎ። ኣነ ዝዛረበኩም ዘረባ ጓሓፍዎ፣ ኣይትቀበልዎ። ምክንያቱ ሰብ ንደላል እንድሕር መፂኡ ኮይኑ፣ ንሕማቕ መፂ እንድሕር ዝመፅእ ኮይኑ ሰብ ክትቀበሎ የብልካን። ካባይ ጀሚሩ ኩላህና ላይቭ ከፊትና ስለተዛረብና ቁም ነገር ንዛረብ ማለት ኣይኮነን። ስለዚ ኣብ መንጎ ህዝብታት ሓዊ ኣይንእጎድ። ኣብ መንጎ ህዝብታት ተኽኢልና ክነሰማምዕ ንፈትን፣ ክነተዓረቕ ንፈትን። እንተዘየለ ግን ዘይተስእ ሓዊ፣ ዘይተደጎነ፣ ዘይተቃጸለ ሓዊ ዳጒንካ ከተቃጽል ግን ይትረፍ። ኣነ ናይ ባዕለይ ሽግረይ፣ ናይ ባዕለይ ሽግረይ ዳ እዩ ዝፈትሖ እምበር ናይ እንዳማተይ ሽግር ከይደ ኣይዛረብን እየ። ስለዚ ኩላትና ኣብዚ ዱንያ ንፈተና ስለ ዝኾንና፣ እታ ፈተና ከመይ ጌርና ነሕልፋ ኩላትና፣ ረብል ዓለሚን ብሰላምን ብትዕግስትን የሕልፈልና ኢልና ዱዓ ንግበር። ዕረፍተይ ተወዲኣ። ኣብ ዕረፍተይ ኣትየኩም። እዚኣ ቡን ክሰትያ ዕረፍተይ ክባን ከይሰተኽዋ ተወዲኣ። ጽቡቕ መዓልቲ ይግበረልኩም። ተኽኢለ ክኸይድ ከለኹን ገዛ፣ ክኣቱ እየ። ካልእ ጉዳይ እንድሕር ኣልዩ፣ እዚኣ ግን ኣብ ጽሑለይ ሸር በሉለይ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. እቲ ውፅእ እንዳበላ እዚአን መሳርሕተይ፣ ረቢሸኩም ከይከውን። ሸር በሉለይ፣ ሸር በሉለይ። ባረከላሁ ፊኩም። ስጋብ ዝመጽእ መደብ ንራኸብ። ባረከላሁ ፊኩም። ሰላም ዓለይኩም።